ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሓንቲ ጓል ኣንስተይቲ ክልተ ኣወዳት ዝርከብዎም ብድምር ሰለስተ ኤርትራውያን ተቐዳደምቲ ብሽክሌታ ክልሰ ሓሳባውን ግብራውን ትምህርቲ ንምቕሳም ናብ ስዊዘርላንድ ኣምሪሖም ኣለዉ። በዚ መሰረት ኣብ መሰልጠኒ ማእከል UCI ድማ ናይ 3 ወርሒ ስልጠና ክቐስሙ እዮም። እዞም ኣብ ዝተፈላለየ ውድድራት ናይ ሃገርና ኣንጸባራቒ ዓወታት ዘመዝገቡ ያዕቆብ ደበሳይ፣ መትከል ምስጉን፣ ዳናይት ጸጋይን ዝበሃሉ ኮይኖም፣ ኣብዚ ናይ ስዊዘርላንድ ጻንሖቶም ድማ መሰልጠኒ ማእከል UCI ዓቕሞምን ብቕዓቶምን ርእዩ ተወሳኺ ዕድል ክህቦም ተስፋ ይግበር። ጽቡቕ ዕድል ንኹሎም ተቐዳደምቲ። ንመበል 106 ግዜኡ ዝካየድ ዘሎ ቱር ዲ ፍራንስ ታሪኻዊ ውድድራቱ ካብ ዝጅምር ሓምሻይ መዓልቱ ኣቑጺሩ ይርከብ። በዚ መሰረት ሎሚ ተቐዳደምቲ ካብ ሴንት ዴስ ቦስከስ ክሳብ ኮልማር ዝዝርጋሕ ናይ 175.5 ኪሎ ሜተር ውድድር እዮም ኣካይዶም። እዛ ንኣሽቱ ዓቐበት እንተዘይኮይኑ ዝበዝሐ ሸፈና ሰጣሕ ጎልጎል ዝነበረት መድረኽ ካብ ፈለማ ናይ ውድድር ጉጅለታት ይምስረታን ይፍንጥሓን ነይረን እየን። ከምዚ ዝተገልጸ ክሳብ መወዳእታ ኪሎ ሜተራት ተቐዳደምቲ ዝተጓዕዝሉ ሪዮ ኮስታ ኣስታት 100 ኪሎ ሜተር ውድድር ዝተላዕለሉ ስኒ ብሽክሌትኡ ብምቕያር እዩ ሃንደበታዊ መጥቃዕቲ ኣካይዱ። ንብዙሕ ኪሎ ሜተራት ክቐልስ ከኣለ። ይኹን እምበር ካብ ግዜ ናብ ግዜ ድኻም ክስምዖ ብምኽኣሉ በዚ መሰረት ዓባይ ጉጅለ ናህራ ብዝያዳ ከይፈተወ ክዝሕል ከኣለ። ኣብ ዝተገብረ ጭራ ቁረጽ ድማ ንክለብ ቦራ ሃንስግሮ ዝውክል ስሎቫኪያዊ ፒተር ሳጋን ብ4 ሰዓትን 2 ደቂቕን 33 ካሊታትን ዕዉት ብምዃን እተበስር ናይ መዛዘሚ ሕንጻጽ ረጊጹ። ቤልጂማዊ ቫን ኣርት ድማ ካልኣይ ኮይኑ። ኣብዚ ውድድር ዝተቖርጸ ናይ ኮፊዲስ ሳይክሊንግ ኤርትራዊ ናትናኤል ብርሃነ ድማ 16 ደቂቕን 58 ካሊትን ግዜ ተበሊጹ መበል 141 ተርታ ሒዙ እዩ። ኣብ ውጽኢት ዝመጸ ለውጢ የለን። ሎሚ መበል 10ይ ተርታ ኮይኑ ዝኣተወ ፈረንሳዊ ጁልያን ኣላፊሊፕ ብ18 ሰዓታትን 44 ደቂቕን 12 ካሊትን ንብጫ ማልያ ጌና ኣየውጽኣን ዘሎ። ኤርትራዊ ናትናኤል ብርሃነ ድማ ኣብዛ ማልያ ካብ 79 ናብ መበል 106 ወሪዱ ኣሎ። ካብ ግዜ ናብ ግዜ ኣብዚ ውድድር ብዘንጸባርቖ ዘሎ ዓወታት እንተታሒዙ ዘሎ ክብረ ወሰን ቱር ዲ ፍራንስ ክሰብር ከም ዝኽእል ዝግለጸሉ ዘሎ ፒተር ሳጋን ድማ ብ144 ነጥቢ ንቀጠልያ ማልያ ዓቂብዋ ይርከብ። ንናይ መንእሰያት እትወሃብ ቤልጂማዊ ቫን ኣርት ድማ ብ18 ሰዓታትን 44 ደቂቕን 26 ካሊትን ጌና ምስኡ ዘላ ተቐዳዳማይ እዩ። ናይ ኣንበሳ ዓቐብ ቤልጂማዊ ቲም ዌለንስ ብ17 ነጥቢ ሒዝዋ ኣሎ። ብጋንታ ደረጃ ቲም ጃምቦ ቪስማ ብ56 ሰዓትን 42 ደቂቕን 43 ካሊታትን ትቕልስ ኣላ። ንኤርትራዊ ናትናኤል ብርሃነ ጠርኒፋ ዘላ ፈረንሳዊት ኮፊዲስ ሶሉሽንስ ክሬዲት ድማ ናይ መበል 16 ደረጃ ኣየድፈረትን። ሻድሻይ መድረኽ ቱር ዲ ፍራንስ ጽባሕ ክቕጽል እዩ። እዛ ናይ ጽባሕ ውድድር ብኹልንትና ክብድ ክትብል እያ። ዝበለጸ ተጻዋታይ ኩዕሶ ሰኪዔት ዓለምና ጄምስ ሃርደን ምስ መወልቲ ኣዲዳስ ብምዃን ናብ ኢማራት ስታድየም በጺሑ። እቲ ናይ ሆስተን ሮኬትስ እትበሃል ተጻዋታይ ድማ ኣብ ኩዕሶ ዘለዎ ኣፍልጦ ምስ ንኡስ ተጻዋታይ ናይታ ጋንታ ሬስ ኔልሰን ተራኺቡ ተኻፊሉ። ንሱ ምስ ኩዕሶ ሰኪዔት ብዝመሳሰል ቅዲ ኣተሓሕዛ ኩዕሶ እዩ ተጠቂሙ። ጄምስ ሃርደን ሓደ ካብ ዝበለጹ ኣመዝገብቲ ሸቶ ኩዕሶ ሰኪዔት ምዃኑ እዩ ዝፍለጥ። ይኹን እምበር ንኩዕሶ ብእግሩ ክሕዛ ኣብ ዝፈተነሉ ብቐሊሉ ኣብ ተግባር ከውዕላ ተሸጊሩ እዩ። እዚ ንነብሱ እቲ ጨሓም ብዝብል ቅጽል ዝጽውዓ ጉልቡትን ቆማትን ስፖርተኛ ከም ኣካል ናይ ለንደን ጉዕዞኡ እዩ ትማል ሰሉስ ናብ ስታድየም ኤሚሬትስ ተኣልዩ። ብዛዕባ ኣርሰናል ዝምልከት ሌላ ብተጻዋታይ ሬስ ኔልሰን እናተዋህቦ ዘርኢ ስእሊ ድማ ኣርሰናል ኣብ መርበብ ሓበሬታ ትዊተር ብተንቀሳቓሲ ስእሊ ኣሰንያ ዘርጊሓቶ ኣላ። ኣሜሪካዊ ተጻዋታይ ኩዕሶ ሰኪዔት ጄምስ ሃርደን ምስ ኣዲዳስ ኮይንካ ዝገበርካዮ ዑደት ኣብ ልዕሌና ዘለካ ክብሪ ዘርኢ እዩ ዝብል ኣርእስቲ ድማ ይርከቦ። ኣሜሪካዊ ኣባል ክለብ ሁስተን ሮኬት ጄምስ ሃርደን ምስ ኔልሰን ብምዃን ድማ ኣብቲ መዓልቲ ዝተፈላለየ ንጥፈታት ኩዕሶ እግሪ ፈቲኑ እዩ። ብተመሳሳሊ ጄምስ ሃርደን ኣርሰናል ዝገበረትሉ ድሙቕ ኣቀባብላ ብልቢ ኣመስጊኑ እዩ። ብዘመዝግቦ ዘሎ ፍልይ ዝበለ ሸቶታት ድማ ሸውዓተ ግዜ ዝበለጸ ተጻዋታይ ዝብል ክብሪ ዝተላበሰ ጄምስ ሃርደን ብዝያዳ ዝልለየሉ ግን ኣብ ዝሓለፈ ዓመት ናይ ኩሉ ግዜ ኣርሓ ኩዕሶ ሰኪዔት ዝብል ስም ድሕሪ ምርካቡ እዩ። እንግሊዛዊት ኣስቶን ቪላ ወርሒ 8 ኣብ ዝፍልም ግጥማት ፕሪምየር ሊግ ዓዲ እንግሊዝ ልዕሊ ካልእ ማንም እዋናት ፍልይ ዝበለ ምድላዋት ኣካይዳትሉ ምህላዋ ተገሊጹ። እዛ ጋንታ ድሕሪ ናይ ክልተ ዓመታት ኣብ ሻምፒዮንሺፕ ጻንሖታ ናብ ፕሪምየር ሊግ ዓዲ እንግሊዝ ሓኺራ ትርከብ። እዛ ኣብ ትሕቲ ዲን ስሚዝ ትስልጥን ዘላ ጋንታ ስጥመት ዘለዎ ውህደት ጸወታ ምእንታን ክትፈጥር ብብዝሒ ሓደስቲ ተጻወትቲ ኣብዚ ሒዝናዮ ዘለና ክራማት ከም እትዕድግ ኣካየድታ ኣገንዚቦም። እዛ ንናይ ቅድም ጋንታ ፍራንክ ላምፓርድ ደርቢ ካውንቲ ብምርታዕ ሳልሰይቲ ንክለባት ኖርዊች ሲቲን ሸፊልድ ዩናይትድን ስዒባ ናብ ላዕለዋይ ሊግ ዝደየበት ጋንታ 170 ሚልዮን ዝበጽሕ መጠነ ገንዘብ ኣብ ካዝናኣ የእትያ ኣላ። ነቲ ረኺባቶ ዘላ ግኑዕ ድማ ብክብረ ወሰን ዝሰበረ መጠነ ገንዘብ ማለት 22.2 ሚልዮን ከፊላ ንዌልስሊ ካብ ክለብ ብራጋ ክትዕድጎ ምዃና ኣብዚ ቀረባ እዋናት ኣፍሊጣ። እዚ ጥራይ ዘይኮነ ናይ ቅድም ተጻዋታይ ሳውዝሃምፕተን ማት ታርጌት እውን ብንጹር ዘይተፈልጠ ግና 15 ሚልዮን ፓውንድ ምስ ኣስቶን ቪላ ከም ዝተጸንበረ ይግለጽ ኣሎ። ኣሰልጣኒ እዛ ጋንታ ስሚዝ ሙሉእ ብሙሉእ ምምሕያሽ ኣብ ዝገብረሉ ዘሎ እዋን ድማ ነቲ ዝሓለፈ ዓመት ብመልክዕ ልቓሕ ካብ ቦርንማውዝ ምስኦም ክጻወት ዝጸንሐ ወዲ 26 ዓመት ታይሮን ሚንግስ ክሳብ 26.5 ሚልዮን ፓውንድ ሰሊዖም ንሓላሎም ክወስድዎ መደብ ከም ዘሎ ኣብሪሆም። ኣባል ክለብ ክሪስቶል ሲቲ ወዲ 24 ዓመት ኣዳም ዌብስተር እውን ኣካል ኣስቶን ቪላ ንምግባሩ ይስራሓሉ ምህላው ኣካየድቲ እታ ጋንታ ኣነጺሮም። ይኹን እምበር ብጋንትኡ 30 ሚልዮን ፓውንድ ከም ዝበጽሕ ዝተሓበሩ ሮቢንሶን ኣስቶን ቪላ እግራ ከተሕጽር ተቐሲባ ኣላ። ቸልሲ ንጋሪ ካሂል ካብዚ ክራማት ነጀው ቦታ ከም ዘይብሉ ሓቢራትሉ ዘላ እዋን ድማ ኣስቶን ቪላ ነቲ ሓንቲ ግዜ ጽዋእ ሻምፒዮንስ ሊግ ንፕሪምየር ሊግን FA ካፕን ከክልተ ግዜ ዝጨበጠ ወዲ 33 ዓመት ምኩር ተጻዋታይ ምስኣ ንኽጽንበር ዕድመ ኣቕሪባትሉ ኣላ። ኣብ መስመር ምክፍፋላ ድማ ንጃክ ግሪሽልን ካልቪን ፊሊፕስን ካብ ሊድስ ክለብ ከተምጽኦም ሓሳባት ኣለዋ። ብብዙሓት ጋንታታት ዝህደን ዘሎ ኣባል እታ ጋንታ ኣንዋር ኤልጋዚ እንተሰሊዕሉ ዘሎ መጠን ገንዘብ እሺ ትብል ጋንታ እንተረኺቡ ድማ መስኮታ ክፉት ጌራቶ ትርከብ። ብተመሳሳሊ ታሚ ኣብርሃም ዝመጽእ ዓመት ኣብ ቸልሲ ክጻወት ምዃኑ ክሕበር እንከሎ፣ ኣልበርት ኣዶማህ ድማ ቦትኡ ከውሕስ ብዘይምኽኣሉ ናብ ዘለያ ጋንታ ክኸይድ ኣፍቂዳትሉ ኣላ። ኣብ ኣስቶን ቪላ ከም ዝተወልደ ዝግለጸሉ ኮኸብ ተጻዋታይ ዳንኤል ስተሪጅ እውን ካልእ በታ ጋንታ ምስኣ ክጽንበር ሕቶ ቀሪብሉ ዘሎ እዩ። ጸብጻባት ከም ዝሕብሮ ዳንኤል ስተሪጅ ካብ መሳርዕ እንግሊዛዊት ሊቨርፑል ድሕሪ ምውጽኡ ኣብዚ እዋን እዚ ክታሙ ምስ ኣስቶን ቪላ ንምንባር ይህወኽ ምህላው እዩ ዝንገር። ቤን ራህማ እውን ኣብታ ጋንታ ክህሉ ዝድለ ዘሎ ተጻዋታይ ኮይኑ ብዝብል ጽንጽንታ እውን ይስማዕ ኣሎ። ኣስቶን ቪላ ንዘለዋ መስመር ምክልኻል፣ ምክፍፋል፣ ምጥቃዕን ብኸምዚ ዓይነት መስርዕ እንተውሒሳቶ ድማ ከም ናይ ሌስተር ንጽዋእ ፕሪምየር ሊግ ዓዲ እንግሊዝ ዘይተዓትረሉ መንገዲ ከም ዘየልዮም ተንተንቲ ዝገልጹ። ኣንድሬ ሄሬራ ንቦርድ ማንቸስተር ዩናይትድ ነቒፉ። እዚ ኣብዚ እዋን እዚ ኣብ ሻምፒዮንስ ናይ ዝሓለፈ ዓመት ስፖርት 2018-19 PSG ተሰጋጊሩ ዘሎ ተጻዋታይ ኣብዚ ክረምቲ እዩ ብነጻ ናብ PSG ተሰጋጊሩ። ንሱ ነዚ ውሳኔ ዝወሰደ ድሕርቲ ኣካየድቲ ናይታ እንግሊዛዊት ጋንታ ንመጻኢኡ ኣመልኪቶም ክዛረብዎ ዘይምኽኣሎም ምዃኑ እዩ ኣብሪሁ። ነዊሕ ኣብ ሜዳ ኦልድ ትራፎርድ ዘየቑጸረ ኖርዌጃዊ ኦሌ ጉናር ሶልሻየር ንጉዳዩ ኣመልኪቱ ምስ ኣቦ መንበር ማይክል ውድስ ከም ተዘራረበ ሄሬራ ክሕብር እንከሎ፣ ደገፍቲ እታ ጋንታ እውን ምስኦም ክጸንሕ ትምኒቶም ምንባሩ ኣረዲኦም ኣለዉ። ብድፍኢት ኣሰልጣኒ ሶልሻየር ሓድሽ ኮንትራት ክኣቱ እኳ መደበይ እንተነበረ፣ ኣሰራርሓ ናይቶም ቦርድ ግን ቅጭ እዩ ኣምጺኡለይ ይብል ምስ ማርካ ኣብ ዝገበሮ ዕላል። ብዛዕባ ሕሉፍ ክሓስብ ከስቆርቁር ኣይደልን እየ። ኣብዚ እዋን እዚ ጥዑም ንፋስን ኩነታት ኣየርን እየ ኣብ ርእሲ ከተማ ናይታ ሃገር ዝርከብ ስታድዮም ምስ ሓደስቲ ሰባት ዘስተማቕር ዘለኹ። ሓቂ ሓይሽ ደገፍቲ ማንቸስተር ዩናይትድን ደቂ ጋንታይን ኣሰልጣኒየይን ኣብ ልዕለይ ዘለዎም ኣረኣእያ ከምዚ ኢልካ ክትገልጾ ዘይትኽእል ፍቕሪ ዝመልኦ እዩ ነይሩ። በዚ መሰረት የቐንየለይ፣ ክብረት ይሃብኩም ክብል እፈቱ ኢሉ ወዲ 29 ዓመት ኣንድሬ ሄሬራ። ናብ PSG ንምኻድ ዝወሰድኩ ውሳኔ ኣዝዩ እምበረ መጠን እዩ ኣኹሪዑኒ ክብል ተዛሪቡ። ብመሰረት Goal.com ኣብ ጽሑፋታ ኣስፊራቶ ዘላ ኣንድሬ ሄሬራ ብጉዳይ ኮንትራት ዘይኮነ ንሱ ንሰሙን 350,000 ፓውንድ ክኽፈል ዝሓተቶ ሕቶ ዘይተደለየ ኣበሳ ከም ዘምጸአ ተረድአ። እዚ ማለት ድማ ንኣሌክሲስ ሳንቸዝ ስዒቡ ካልኣይ ዝለዓለ ደሞዝ ዝኽፈል ተጻዋታይ ይገብሮ ኣሎ ማለት እዩ። ሄሬራ ኣብ ዓመተ ስፖርት 2018-2019 ንማንቸስተር ዩናይትድ ወኪሉ 27 ጸወታታት ኣካይዱ። ኣብዚ ድማ ኣብ ሽዱሽተ መስመር ስልቲ ጸወታ ቀይሩ። ሓፈሻ ክረአ እንከሎ ድሕሪ 2014 ካብ ኣትሌቲኮ ናብ ማንቸስተር ዩናይትድ ብ29 ሚልዮን ፓውንድ ዝበጽሕ መጠነ ገንዘብ ምንባሩ 189 ጸወታታት ኣካይዱ። ካብዚ ድማ 20 ሸቶታት ብስሙ ክቑጽር እንከሎ ኣብ 27 ድማ ብኻልኦት ተጻወትቲ ንዝተመዝገባ ኢድ ኣንቢርለን ነይሩ። ካብ ፖርቶ ናብ ሪያል ማድሪድ ብ42.7 ሚልዮን ፓውንድ ተሰጋገረ ኤደር ሚላቶ ብሕማም ምኽንያት ወግዓዊ ሌላ ምስ ደገፍቲ ኣይተገብረሉን ዘሎ። እዚ ብራዚላዊ ወዲ 21 ዓመት ተጻዋታይ ድሕርቲ ብዛዕባ ምስግጋር ኣመልኪቱ ጋዜጣዊ መግለጺ ንምግባር ዝተቐረበሉ እዩ ሃንደበታዊ ሕማም ርእሲ ሒዝዎ። ንሱ ሕክምናዊ ምርመራ ኩሉ ወዲኡ ምስ ደገፍትን ኣካየድትን ጋንታ ስጳኛዊት ክለብ ሪያል ማድሪድ ንምርኻብ ውጥን ናይታ ጋንታ ዝነበረሉ ግዜ ሃንደበታዊ ርእሱ ከንጸራርዎ ጀሚሩ። ሓሙሽተ ግዜ ንዋንጫ ብራዚል ዝሰፍሰፈ ኤደር ሚላሾ ብኬሪ ማይ ናብ ከብዱ መሊሱ እኳ እንተነበረ ከመሓይሽ ግን ኣይከኣለን። በዚ መሰረት ድማ ነቶም ብኣሽሓት ዝቑጸሩ ደገፍቱ ይቕሬታ ተጸሊእኒ ኮይኑ ክሓድገኩም እንተዘይኮይኑ ዝኾነ ምላሽ ከም ዘይሃበ እዩ ተፈሊጡ። ይኹን እምበር ጸብጻባት ከም ዝገልጽዎ እቲ ተጻዋታይ ካብ ፖርቶ ንብረቱ ካብ ዝጥርንፍ ኣትሒዙ ፍጹም ሕጉስ ከም ዘየለ ይሕበር። ኣባል እንግሊዛዊት ክለብ ቶተንሃም ኤሪክሰን ንቦታ ፖል ፖግባ ክሽፍን ዝኽእል ተጻዋታይ ተባሂሉ ብቐዳምነት ብማንቸስተር ዩናይትድ ተሓጽዩ ዘሎ እዩ። ይኹን እምበር ቶተንሃም ንተጻዋታይ ትሰዶ ከም ዘይትመስል ይግለጽ ኣሎ። ዛቪ ኣሎንሶ ንሪያል ሶሲዳድ ብቐዋምነት ንምስልጣን ስራሕ ተቖጺሩሎ ተባሂሉ። ናይ ክንፊ ተጻዋታይ ኣልበርት ኣዶማ ዝመጽእ ወቕቲ ምስ ኖቲንግሃም ሲቲ ክጻወት ናይ 2 ዓመት ክህተሙ ኣንቢሩ። እንግሊዛዊት ክለብ ኣርሰናል ንናይ መስመር ኣጥቃዓይ ሪያል ማድሪድ ማርያኖ ዲያዝ ደይብ ውረድ ዘይብሉ ብ18 ሚልዮን ፓውንድ ክትወስዶ ሕቶ ኣቕሪባ ኣላ። እዚ ወዲ 25 ዓመት ተጻዋታይ ኣብ ሜዳ ቤርናቡ ናይ 4 ዓመታት ውዕል ተረፍ ኣለዎ። ይኹን እምበር ሪያል ማድሪድ ንዘውፅኣቶ ገንዘብ ክትመልስ እንተኾይና ንማርያኖ ከምኡ ዝኣመሰሉ ሓያላት ተጻወቲ ክትሸይጥ ግድነት ኮይኑ ኣሎ። እዚ ኣባል ሃገራዊት ጋንታ ዶሚኒካን ሪፓብሊክ ኣጥቃዓይ ካብ 13 ናይ ላሊጋ ጸወታታቱ ሰለስተ ሸቶታት ኣቑጺሩ ኣሎ። ኣብዚ እዋን እዚ 45 ሚልዮን ፓውንድ ንተጻዋቲ ንምግዛእ ዝተሰላዓሉ ኣሰልጣኒ ኣርሰናል ኡናይ ኤምረ ድማ ብቐዳምነት ነቲ ተጻዋታይ ሰሪዕዎ ይርከብ። ብዘይካዚ ሎሚ ዝተረኸበ ጸብጻባት ከም ዝሕብሮም እዛ ጋንታ 25 ሚልዮን ፓውንድ ከፊላ እውን ንተኸላኸላይ ሴንት ኢቴን ዊልያም ሳሊባ እውን ንምምጻእ ጻዕርታታ ትካይድ ምህላዋ ተሓቢሩ። እንግሊዛዊት ኤቨርተን ኣብ መስመር ምጥቃዕ ንዘለዋ ጸገማት ንምፍዋስ ንሞይሰ ኪን ካብ ጁቬንቱስ ንምምጻእ ተሳልጥ ምህላዋ ተሓቢሩ። ዋጋ ናይቲ ወዲ 19 ዓመት ተጻዋታይ ድማ ካብ 31 ክሳብ 40.5 ሚልዮን ፓውንድ ዝበጽሕ ብምዃኑ ኣባል ፕሪምየር ሊግ ዓዲ እንግሊዝ ኤቨርተን ብዙሕ ገንዘብ ክሓታ እዩ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።